በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በመጀመሪያ እንኳዕ ካብ ዘበን ዮሐንስ 2016 ዓመተ ምህረት ናብ ዘበን ማቴዎስ 2017 ዓመተ ምህረት በሰላም አብጽሕና አብጽሐኩም። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዝተፈተውኩም ምእመናንን ምእመናትን ብውሽጢ ዓድን ብወፃኢ ዓድን ዘለኹም ኩልኹም እንኳን እንቋዕ ን2017 ዓመተ ምህረት ብሰላም አብጽሕና አብጽሐኩም። በቀዳምነት ንመላእ ህዝቢ ትግራይ እንኳዕ ን2017 ሓድሽ ዓመት ብሰላም አብጽሐኩም አብጽሕና። ንመላእ ህዝቢ ትግራይ ኣብ ውሽጢ ዓዲ ኣብ ወፃኢ እውን ዘለው ተጋሩ በሙሉኦም እቲ ኣጋጢምና ዝነበረ ፀልማት ብጣዕሚ ሓያል ፀልማት ብዝተወሰነ መልክዑ እውን እንተኾነ ህድእ ኢሉ ብርሃን ተርእዩ ምስኡ ከዓ እግዚአብሔር ምሕረቱ ኣብዚሕልና ሰናይ ዝኾነ ክራማት ሰናይ ዝኾነ ኣዝመራ ሰናይ ዝኾነ ናይ እኽለ በረከት ተስፋ ንሪኤሉ ዓመት ስለ ዘብፅሐና ካብ 2016 ዓመተ ምህረት ዘበን ዮሐንስ ናብ 2017 ዓመተ ምህረት ዘበን ማቴዎስ ብሰላም ስለ ዘብፅሐና እግዚአብሔር አምላኽና ክብርን ምስጋናን ይብፅሓዮ። እዚ እንቕበሎ ዘለና በዓል ርእሰ አውደ ዓመት ቅዱስ ዮሐንስ ዝበሃል እዩ። እቱ ርእሰ አውደ ዓመት ቅዱስ ዮሐንስ ብመጥምቀ መለኮት ቅዱስ ዮሐንስ ዝተሰመየ ናይቶም በዓላት ዓበይቲ በዓላት ኢልና ንፅውዖም በዓላት ሓደና ቀዳማይ ዝኾነ በዓል እዩ። እዚ በዓል እዚ ክነብዕሎ እንተለና እቲ ዝሓለፈ ዘመን እናሓሰብና እናዘከርና ኢና ክነሕልፎ ዝግባእ። እቲ ዝሓለፈ ዘመን ከመይ ሓሊፍናዮ፣ ሎሙስ እቲ ሓድሽ ዘመንስ ብምንታይ ዓይነትና ንቕበሎ፣ እንታይ እቅድ ሒዝና ኣለና። እቲ ዝሓለፈ ዘመን ፅቡቕ እቅድ ኣይነበረናን። እቲ ዝሓለፈ ዘመን ፅቡቕ እቅድ ስለዘይሓዝና እቲ ኣካውና ኣፈፃፅምኡ ደሞ ፅቡቕ ኣይነበረን። ሕዚ ግን ብደንቢ ጌርና ክንሓስበሉ ይግባእ ኢልና ክንሓስበሉን ክንዝክሩን ዝግባእ እዩ። ኣብቲ ዝሓለፈ እፅዋን ክባን ብሰንኪ ኣብ ትግራይና ዝተለዓለ ኩናት ካብ መረበቱ ዝተፈናቐለ ህዝብና ናብ መረበቱ ንኽምለስ ብፀላእ ሓይሊ ዝተወረረ መሬትና ድማ ተኸቢሩ ሉዓላውነት ትግራይ ክኽበር ኣብ ዝግበር ኩለ መዳያዊ ፃዕሪ ኩሉ ህዝቢ ክረባረብ ይግባእ። ሰላምና ፅኒዕና ናብ ልምዓት ገፅና እንግስግሰሉ እዋን ንክኸውን እምበር ብዝተፈላለዩ ምክንያታት ወይ ድማ ብዘይ መረዳዳእ ዝመፁ ሓደ ሓደ ዕንቅፋታት ብዘተ ክንፈትሖም፣ ብምኽሪ ክንፈትሖም፣ ብሽምግልና ንክንፈትሖም ሓደራ ይብል። ምክንያቱ تزحلف صبابا صقمن
ኣኺሉ ኣብ ቀጻሊ ናብቲ ትግራይ ዝነበረትሉ ቦታ ንኽትምለስ ኣድላይ እዩ ብመሰረት እዚ ኣብዚ ሰዓት እዚ ትግራይና ካብቶም ካልኦት ክልላት ንድሕሪት ዝተረፈትሉ እዋን ኩነታት ስለ ዘሎ ናብ ዝነበረቶ ተመሊሳ ድማ ናብ ዝማዕበለ ደረጃ ንኽትሰጋገር ናይ ኩላህና ቃልሲ ይሓትት እዩ እቲ ቃልሲ ሰላማዊ ቃልሲ ክኸውን ይግባእ ይብል ተጋሩ ኣብዞም ዝሓለፉ 4-5 ዓመታት ምናልባት እውን ኣብ ታሪክ ኣጋጢሙና ዘይፈልጥ ኣንቢብናዮ ዘይንፈልጥ ርኢናዮ ዘይንፈልጥ ሰሚዕናዮ እውን ዘይንፈልጥ ፀገማት ብኩሉ መዳይ ብሃይማኖትና እውን ብቅርስና እውን ብሰብኣውነትና እውን ብዝኾነ ይኹን መዐቀኒ ከቢድ ዝኾነ ፀገም ኣጋጢምና እዩ እዙ ከቢድ ፀገም ኣብ ልዕሊ ተጋሩ ከመይ መፀ እንታይ እዩ እቲ ክፍተትና ናብ ከምዚ ዝመሰለ ነገር ዘሳጥሐና ነገር እንታይ እዩ እንተልና ካብኡ ተበጊስና ናብ ዝመፅእ ብሩህ ተስፋ እንተገስገስና እውን ፅቡቅ ዕድል ዝኸፍት ይመስለኒ እቲ ዝሓለፈ ዘመን ብጣዕሚ ኣነ ክምልከቶ ተለኹ ብጣዕሚ ክፉእ ዘመን እዩ ነይሩ ማለት ይከኣል ማለት ዘመን ዓርሱ ክፉእ ኮይኑ ኣይኮነን ንሕና ክፉኣት ክንኸውን ተለና እቲ ዘመን እውን ክፉእ ይኸውን ንሕና ፅቡቃት ክንኸውን ተለና ፅቡቅ ይኸውን እቲ ዘመን ክናበላሽዎን ክፉእ ክንገብሮን ንኽእል ንሕና ዓርስና ኢና ዓርስና ስለ ናብ ፅቡቅ ነገር ስለ ዘይሓሰብና ናብ ሰናይ መንገድ ስለ ዘይተዘጋጀና ሕማቕ ነገር ኣጋጢሙና ፀኒሑ እዩ ቅድሚኡ እውን ዝሓለፉ ዘመናት ክፉኣት እዮም ነይሮም ሕዚ ደግሞ እንደገና ካብታ ፀበባ ወፀናላ ንብለላ ካብቲ ሽግር ትንሽ ተመሓይሹ ንብለሉ ካብ ሰብነት ወፂና ናብ እንስሳ ካብ እንስሳ እውን ዝኸፍአ ኑሮ እንቕመጠሉ ዘመን እናፀበና እናሃለና እንደገና ተመሊስና ንድሕሪት ንሪእየሉ ዘመን ኮይኑ ስለ ዝረኣኽዎ ክፉእ ዘመን ኢና ሓሊፍናዮ ዘልኮን እዚ እዩ ስለዚ ነዚ ደሞ ዘኣበላሽናዮ ንሕና ዓርስና ኢና ንምንታይ ዓርሲ ብዓርስና ንዓይ ካብ ማለት ተቆጢብና ወይ ደሞ ገዲፍና ንሓወይ ንቤተሰበይ ንዓደይ ዝብል እንተኾነ እዩ ፅቡቕ ካብ ንዓርስና ንኻሊእ ንቤተሰብና እንተቐዲምና ፅቡቕ እዩ ዝኸውን ካብ ንዓርስና ንዓድና እንተሓሲብና ፅቡቕ እዩ ዝኸውን ዓድና እንድሕር ዘየለ ሰብና እንድሕር ዘየለ ሰብ እንድሕር ዘየለ ዓዲ የለን ዓዲ እንድሕር ዘየለ ደሞ ሰብ እውን የለን ሰብ ዘየለ እንድሕር ተኾይኑ ደግሞ ኣነ እውን የለኹን ማለት እዩ ስለዚ ንዓይ ዝብል እንተይኮነስ መጀመርያ መቐመጢና እዩ ክረአ ዘለዎ ሓደ ሰብ ገዛ እንኳ ቀሊሱ ክቕመጥ ተልዩ ክቕመጥ ተኾይኑ ገዛ ይሰርሕ መጀመርያ እታ ገዛ ምስ ሰርሐ እዩ ንዓርሱ ዝመቆ ነገር ዝሓስብ ስለዚ ናይ ኩልና ገዛ ዝኾነት ዓዲ እያ ህዝቢ እዩ ስለዚ ነቲ ህዝብና ክንሓስቦ ይግባእ በተለይ ኣብ ፖለቲካ ዘለና ሰባት ብደንብ ክንሓስበሉ ይግባእ ከም ናይ ሃይማኖት ሰብ እየ ዝናገሮ ከም ናይ ፖለቲካ ሰብ ኣይኮንኩን ዝናገሮ ያው ኣብ ሃይማኖት ግን እቲ ህዝቢ ያው ስለ ዝምልከተና ናይ ሃይማኖት መራሕቲ ዝኾንና መራሕቲ ክንከውን እንኽእል ህዝቢ ሒዝና ኢና ሃይማኖት ክነስፋሕፍሕ እንኽእል ህዝቢ ሒዝና ኢና ሃይማኖት ክነሰርፅ እንኽእል ህዝቢ ሒዝና ኢና ስለዚ ናይቲ ህዝቢ ጉዳይ የእትወና እዩ ማለት እዩ ብዛዕባ ህዝቢ ኢና
መልእኽቲ ክነመሓላለፍ ንኽእል ጎይታናን መድሓኒትናን ኢየሱስ ክርስቶስ ዘስተምረና ሓቂ ዝኾነ ቅድሚ ሕዚ እውን እናኾነ ዝመፀ ሕዚ እውን ዝኾን ዘሎ ንቅድሚት እውን እንተኾነ ዘይተርፍ ነገር ኣሎ ነንሳቶም ዝፈላለዩ ህዝቢ ይጠፍኡ ይብለና ነንሳቶም ዝፈላለዩ ህዝብታት ይጠፍኡ ነንሳ ተፈላለ ገዛውን ትፈርስ ነንሱ ዝፈላለ መንግስቲ እውን ይጠፍእ ኢልና እዩ እዚኣ ብጭቡጥ ብዙሕ ሳይንስ ብዙሕ ምርምር ብዙሕ ፅንዓት ዘየድልያ ቅድሚ ሕዚ እውን እናኾነት ዝመፀት ሕዚ እውን እትኸውን ዘላ ብግልፂ ንቅድሚት እውን ዘይተርፍ እያ ካብ ቤተሰብ ጀሚርና ሰብኣይን ሰበይትን እንድሕር ተፈላለዮም ተገዛ እንታይ እዩ ዝኸውን ማለት እዩ ይፈርስ በቃ ስድራ ቤት ይብተን ናብ ድኽነት ናብ ስደት ናብ ሽግር ናብ ናይ ስነ ልቦና ቀውሲ ብኩሉ መዳይ ናይ ኣእምሮ ስብራት ናይ ህሊና ስብራት ይበፅሖ እዚ ከይኸውን ግን ዘይምፍልላይ ጎይታና ዝበላ እዚኣ እዩ ነንሳ ትፈላለ ገዛ ትፈርስ ትብሉ ዘሎ እዚ እዩ ሰብኣይን ሰበይትን እንድሕር ተፈላለዮም ትፈርስ በቃ እታ ገዛ ካብኡ ንዕሊላ ከዓ እንደገና ነንሱ ዝፈላለ መራሒ ወይ ከዓ እንደገና መንግስቲ ሓቢሮም ዝነበሩ እቲ መራሒ ዝእዝዞ እቶም ተመራሕቲ ዝእዘዝዎ ነገር ኣብ ማእኸሉ ክፍተት ተፈጢሩ ዘይምርድዳእ ተፈጢሩ ናብ ምፍንጫል እንድሕር ተበፅሑ ይጠፍኡ እዩ ይጠፍኡ ንኸይጠፍኡ ግን እንታይ ክኾነሎም ክከኣሉ ኣለዎም ሓደ ክኾኑ ኣለዎም ክተሓባበሩ ኣለዎም ክደማመፁ ኣለዎም ክወሓሓጡ ኣለዎም ከምቲ ዓለም እውን ዝቕበሎ እንካሃባ ዝበሃል ነገር ኣሎ ኣብ ዓለም ጊቭ ኤንድ ቴክ ዝብልዋ ትብቱ እንግሊዝ ማለት እዩ ነገሩ ሓደ ነገር ክትገድፍ ኣለካ ሉዝ ክትገብር ኣለካ ሓድነት ክመፅእ ሓደ ነገር ነቲ ሓድነት መምፅእ ተባሂሉ ዝተወሰነ ነገር ሉዝ ክትገብር ኣለካ ዝተወሰነ ነገር ከዓ እንደገና ክትረክብ ኣለካ ጌን ክትገብር ኣለካ እዚኣ እንተኮይና እያ ተሓድነት ትመፅእ ልዕሊ ኩሉ ተሓድነት ዓብዪ ጥቕሚ ስለ ዘለዋ ማለት እዩ ንኸይትፈርስ ትገብረካ እያ ንኸይትጠፍእ ትገብረካ እያ ንኸይትዋረድ ትገብረካ እያ እሳ ጥራሕ ዘይኮንካሲ ነቱ ትመርሖ ነገር እውን ሒዝካዮ ከይጠፍእ ትገብረካ እያ ስለዚ ጎይታና መድሓኒትናን ኢየሱስ ክርስቶስ እንታይ እዩ ዝብለና ዘሎ ምፍልላይ ኣይንበር እዩ ምፍልላይ ትበሃል ነገርሲ ኣይትጠቅምን እያ እዩ ብሃገር ደረጃ ተመፂኦምኩም እዩ ነንሳ ትፈላለ ሃገር ትጠፍእ ከማ ብሓፂሩ ሓድነት ሕብረት ምርድዳእ ምትሕግጋዝ ሕድገት ዝኾኑ ነገራት ዘይጠቕሙ እኳ እንተሃለው ኣይና እዩ ዝብልፅ ብሓድነት ኮይና እንጉድኦ ጉድጓት ኣይጎደአናን ኣብ ሓድነት ኮይና ዝመፅእ ጉድኣት ቀሊል እዩ ክነብር ይኽእል እንድዩ ዝተወሰነ ግን ቀሊል እዩ ካብ ሓድነት ወፃኢ ዝመፅእ ጥቕሚ ግን የለን ስለዚ ኣብ ሓድነት ክንሰርሕ ከም ዘለና እዩ ትዋና ነገር ጎይታና ዘምህረና መቸም ማንም ሰው ሁሉ ዕብየት ኣይጸልን ነገር ግን እቲ ዕብየት ብምንታይ ከም ዝዕበ ብደንብ ምርኣይ ያድሊ እዩ ህዝብና ዓድና ከልዱ እንተሎ እዩ ህዝብና ስቃይ ክንሪኦ እንተለና እዩ ናይ ህዝብና ስቃይ ናይ ህዝብና መከራ እንድሕር ዘይረኣናዮ እቲ ነገር እውን ክፍታሕ ኣይኽእልን ስለዚ እቲ ዓዲ ክፍታሕ እንተኮይኑ እቲ ህዝብና ናይቲ ህዝቢ መከራ ክውገድ እንድሕር ኮይኑ ነቲ ህዝብና ክንሓስብ ኣለና ኩልና እንድሕር ሓሲብና ደግሞ ብደንቢ ወዲያው እዩ
زي معرارة أنا ناو سمينا كوابي خياو زحو ناو سمينا كوابي خملكت له ما كما قال لي قد يصوع وسطان قناتنا غركوس لزخون كوي فلتيو أو عم كرا غزي نسمع مع أو كفو غزي دمو أفتو أو صبق غزي دمو عرس بعرسين نسمع معان خالو تعد يوم تلنا أفت مكرا غزي أي يسمع معن أفت مولع غزي دمو يسمع معن نحنا قنا أنتي ولعنا أنتي قمسنا قنا أبقى بدن بغيرنا رأسنا أنتي أشلونا نابا اسمتاو بطعم زي حزن يمو كلنا خنريو يقبا مالتي أو دحاري بس حيو اسكما جمري نافت ميدان نوصا بوليتيكا في اللي انتهاليون شاوئيو حزقن انو وصلو خاو قرقاد خاو قدل خاو صباو أو بزح بيتسونا أو استقادة أجند مانو كندازا قمزلو سميع الله عين وري الله كأوزل لو سواتنا عدم زي تملسنا عدم زي أتو نهالو زخون الناس زخون تناقيرنا عرس بعرسنا نحتواتاتنا بتخيل بزقادة أتو زي بحالله سلزي بتزقادنا يو قادي صلاة دم مخياتو وأم كمرة كبن سيتمو أو أتيار هو يبل بجزون سيطان بتستقاد دعاتيو نسي أصفحها يزيل سلازي اتمكرنا خي يسفح أو نافتو مكرنا زيا صبب خفت مكرنا وصلوا نجر تحاسبنا أي صبوا إلى إذا حاسب الناس الذي زي نحاسبنا نافتو حدش زمان الشاجر لنا أبزم زحالفو عمتات كبير أجمعات منا إني هو لمن تا انتنا سلسلة سفال على نايف تدارو في بالكلو يا قلت إيه مثلاً نزوا عن قاضي تقامو محبر سبلو عن مبرع أفريقيا نزوا عن قاضي تتكلم تزخونو محبر سب عن مبرع أفريقيا عنده زي أتوم مثل اليوم نابكل توجن من مقالهم نمساتهم كم قانا كم سألاي ناترى أيو خط أفافو برغافيتو قدينا بطعمي مثل اليوم قدينا مسرة أوس أجمع زي اللي إذا عمنا بيتك تيامون قديوا ሃይማኖት ኦርቶዶክሱን ጎዲዋ ባህልናውን ተጎዲው ታሪክናውን ተጎዲው ግልጽ እዩ ናብ ዘርዘሪያቱን ታሪክናውን ተጎዲው በዓብይ ተጎዲው መልክዓ ምድርናውን ተጎዲው አዴታትና ተጎዲን ይን ካህናትና ተጎዲም ይም ሊቃውንትና ተጎዲም ይም ቅርሳትና ተጎዲም ይም እዞም ኩሎም ከናይ መንዮም ተላያም ናይ ተጋሩ بعلم نبعلم الناقورو مسيم زنيو أكلات ناتم نبرتي ودي مزنيو نحمرسب ودي مزنيو نجارات بمولو كاوشن كسابوشن نايمن ينتهينا نايم بعلم نايتقام بعلم نبعلم يوم بعلم نبعلم كالي ترقم يقولون الذي من علامات عامتات موزار أيدلن من دحرة تمليشنا تجارو حد خابز نبرو لجزية جميرو مثل لا خابز مسألة لجزية جمير صافزين أي تعاملنا تجارو أي تعاملنا بزحنا غير ناس إنها بزحنا غير يوديلنا تاريخون زي إحنا سلزنا أجرنا يكونن تزيتنا أجرنا يكون تحقق في بهاي تازلو عالم كله زغلطة ما نم تمرامري ما نم ساينتست اندحر صعيو اندحر كيدلو اندحر بنيو عم مصر افريقيا يزول زلو عم مبرق افريقيا هاجر زمسرته هاجر زلمعه زسلطنه زتمحره زمهره نصانت دق سبات زحلوه
ሓድነት ደቂ ሰባት ኣጣሚሩ ዝመርሐ ባህልን ሃይማኖትን ሓልዩን 3000 ዓመት ዝዘለቐ ማሕበረሰብ ፍሉይ ዝኾነ ናይ ባዕሉ ባህልን ታሪክን ሃይማኖትን ስነ ልቡናን ዘለዎ ምስ ጅግንነት ምስ ፍትሓውን ዝኾነ ብዙሕ መረዳእታት ክርከብ ይኽእል እዚ ኩሉ ሲእና እዩ ምፍርላይ ምስ መፀ እዘን ናይ ሓባር ዝኾና ንምብራቕ ኣፍሪካ ብምልኡን ዝተረፋ ብፍላይ ድማ ንኢትዮጵያ ኩሉ ዝተረፋ በረከታት ፀጋታት ኩለን ይሃሳ ኣለዋ ጠፊአን እንኳ ሙሉእ ብምሉእ እንኳ እንተዘይጠፍኣ ይሃሳ ኣለዋ ይርስዕ ኣለዋ ከም ተራውን ይረአያ ኣለዋ ትኽብረን ትዕብየተን እቱ ገናንነተን ንዓለም ከፍልጥኦን ንዓለም ከምህርኦን ዝግባእ ሃፍተን ይሃስስ ኣሎ ማለት እዩ ንምንታይ እናተፈላለያ ስለ ዝመፃ እቲ ምፍርላይን ብጣዕሚ እናጎድአን ስለ ዝኾነ ስለዚ እዚ ኮነ ተጎዳእና ሓደ ተንኸውን ካብተን በፂሕናና ዘኒሆ ነገራት ሓንቲ እውን ኣይትበፅሐና ነይራ ሓንቲ ኣይትመሓዙን ነይራ ከናተይ ርድኢት ብወገን እዩ ወንጌል እውን ከምኡ ስለ ዝበለ ስለዝምስክር ስለ ዝሕግዘና ስለ ዘምህረና ሓቁን ስለ ዝኾነ ሓደ ተንኸውን ነርና ካብተን ገጢመናና ዘኒሆ ነገራት ሓንቲ እውን ኣይትበፅሐና ነይራ የማነ ፀጋምና ሓንቲ እውን ኣይትበፅሐና ነይራ ካብኡ ተላዒልና ብዙሕ ፀገም መጋጢምና ኣሎ ሎምን ተዓቂድናዮ ኢና እቲ ዝመፅእ ዘመን ክንሰርሖ ንኽእል ሎምን ሕዚ ዓቂድናዮ ሎምን ሓሲብናዮ ኣይኮንን እዩ እቲ ንሓስቦ ዝነበርና ኣረጊት እዩ ምስቲ ኣረጊት ዘመን ክሓልፍ ኣለዎ ንቅድሚት ሓድሽ ዘመን ክንሓስብ ኣለና ሓድሽ ዘመን ሓድሽ ብሓድሽ እዩ ዮሃንስ ዝተባሃለ እኮ እቲ መዓልቲ ዝተፀውዐ ሓድሽ ነገር ስለ ዝመፀ እዩ ናይ ብሉይ ዘመን ሓሊፉ ሓድሽ ዘመን ስለዚ ትከል ሊቃውንቲ ብዮሃንስ ሽምፀ ዘማኖ ሰይመሞ ማለት እዩ ምክንያቱም ኣብቲ ማእኸል ኣብቲ ናይ ብሉይና ኣብቲ ናይ ሓድሽ መሸጋገሪ ዝነበረ ነቢይ ሃዋርያ ሰማዕት ኢልና ንፅውዖ መጥምቀ መለኮት ቅዱስ ዮሃንስ ስለ ዝኾነ እዩ ብኡ ሽም ዝተፀውዐት ኣብ መንገዲ ካዚ ፀርገልካ ብቅድሚካ ክልእኸልካ እየ ዝብል ትንቢት ስለ ዝነበረ ተልኢኹ ስለ ዝመፀ እሱ ደሞ መንግስተ ሰማያት ቀሪባ ኣላ እሞ ንስሓ እተው እናበለ ስለዛ ዝተማሃረ እዩ ቅዱስ ዮሃንስ ተባሂሉ ዝተፀውዐ ብኡ እውን ስለ ዝተፀውዐት ንኡ እውን ቅዱስ ያሬድ ኣመስጊንዎ እዩ ርእሲ ኣውደ ዓመት ዮሃንስ ኢሉ ኣመስጊንዎ እዩ ሕዚ ንሕና እውን ክንመስገን እንተኮይንና ሓድሽ ብሓድሽ ክንሓስብ ኣለና እቲ ዝሓለፈ ኣውዲቕና ናብ ዕርቂ ናብ ሰላም ናብ ፍቕሪ ንመለስ ዕርቂ ዘየጥፎ የብልን ሰላም ዘያጥፎ የብልን ዘይስዕሮ የብልን እንተኮይንልኩምስ ምስ ኩሉ ሰላምቲ ትኾኑ እዩ መፅሓፍና ኣይኮነን ሓውን ሓት ኣሕዋትና ኣሕዋት ክንበኣስ ምስ ባኢድ እኳ ምስ ማንም ብተፈጥሮ ምስ ንረኽቦ ኣሕዋትና ክልተ ዓይነት ተፈጥሮ ኣሕዋት እዮም ዘለውና ሓደ ብተፈጥሮ ኣሕዋትና እኒኡ ደቂ ኣዳም ደቂ ሔዋን ካልኣይ ደቅሞ ደቂ ክርስቶስ ዝኾኑ ናይ እግዚኣብሔር ደቂ ዝኾኑ ብክርስትና ዝንራኸብ ኣሕዋትና ቤተሰብና ካልኦት ደሞ ብስጋ እንውለዶም ኣሕዋትና እኒሄው ስለዚ ምዚኦም ኩሉ ሰላም ክርከብ ተሎ እዩ ኩሉ ዝርከብና ብሰላም ዘመኑ ክንርከቦ ይግባእ ተቐቢልና ደሞ ካብ ሓደ መዓልቲ ጀሚርና ኩልና ናብቲ ሓድሽ እቅድ ናብቲ ሓድሽ ስራሕ ናብቲ ሰላም እንረኽበሉ ናብቲ ረህዋ እንረኽበሉ ሓሳብ ምእንታን ክንበፅሕ እግዚኣብሔር ይርዳእና ስለዚ ኣብዚ ሓድሽ ዓመት እንታይ ምግባር እዩ ንህዝብና ንኩሎም ኣሕዋትና ኣሓትና ኣዴታትና ኩሉ እንታይ እዩ ዘዋፀና እዚ ነገር እዚ ከይመፅእ ከይድገም ክሳብ መጨረሻ ዘላቒት ዝነበረ ናይ ቀደም አንተ ወስተናገርክዎ መስረታ ሃገር ሓለውቲ ሃገር መሰልጠንቲ ሃገር መምህራን ሃገር ሰብ ሃይማኖት ሰብ ስልጣኔ ሰብ ነፃነት ሰብ ጅግንነት ሰብ ስነ ምግባር ክንደይ ሞተ ነገር እዚ
ከምቲ ናይ ቀደም ጥራሕ ዘይኮንስ ካብቱ ናይ ቀደም ብዝበለፀ ዓንቢቡን ናይ ምዕራብ ኣፍሪካ ተምሳሌት ምዃኑ ንክቕፅል እንተኮይኑ ሓድነት እያ ትመፅእ ዘላ ሓድነት ተጋሩ ቀፅላ ከዓ እንደገና ንሓድነት ኢትዮጵያ እውን ትበፅሓ እያ ሓድነት ኢትዮጵያ እውን ትበፅሓ ተርፋ እያ ከምኡ እያ መፅያ ካብ ቀደም ጀሚራ ከምኡ እያ መፅያ ናይ ባዕላ ሓድነት ሓልያ ንኢትዮጵያ እውን ሓልያ ምስ ኢትዮጵያውያን ወገናትና መቸም ሓቂ ንምንጋር ደቃ እንዲዮም ደቃ ኮይኖም ኣብ ኢትዮጵያ ዘሎ ማሕበረሰብ መብዛሕትኡ ወዲ ኩሽን ወዲ ሴምን እዩ ኩሽ ወዲ ኣክሱም እዩ ከተማኡ ሃገር መስሪት ዝበሃል ዘለዎ ንሱ እዩ ኣክሱም ማለት እውን ኩሽ ማለት እዩ ኣብ ኢትዮጵያ ዘለዉ ኩሎም ደቂ ኩሽ ደቂ ኣክሱም እዩ ደቂ ትግራይ እዮም እንተሪኻ እንደገና ዝመፁ ካብ ደቡብ ዓረብ መፅኦም ዝበሃሉ ደቂ ኩሽ እውን ደቂ ሴም እውን እዮም መፅኦም ካብኡ ከዓ ኩሻውያን ኣብ ኣፍሪካ ከይተወሰኑ ባሕሪ ተሻጊሮም ከይዶም ክሳብ መስጴጦምያ እንደገና ዓንቢቦም እዮም መንግስቲ መስሪቶም እዮም ኣብ መስጴጦምያ ኣብኡ ተባዚሖም እዮም እቶም መፅኦም ዝበሃሉ ብደቡብ ዓረብ ገይሮም መፅኦም ዝበሃሉ ናብ ኢትዮጵያ እውን ኩሻውያንን ሴማውያን እዮም ቅልቅል እዮም ጥራሕ ሴማውያን ኣይኮኑን ኩሻውያን እውን እዮም ሕዚ እውን መፅኦም ኣብ ሰሜን ኢትዮጵያ ዝሰፈሩ እዞም ሰባት እዚኣቶም ኩሻውያን እውን እዮም ሴማውያን እዮም ስለዚ ኢትዮጵያውያን ኩሎም ደቂ እዞም ሰብ እዚኦም እዮም ንኦም እያ ትግራይ እዚኦም ኩሎም ንኦም እያ ወላዲቶም እያ ስለዚ ሰሜን ኢትዮጵያ ንባዕሉ ኮይኑ ንኢትዮጵያ ዝተረፈ ፀጋ ኣለዎ እዚ ክብሪ እዚ ሲ ክንፈልጦ ክንምለሶ ክንሪኦ ይግበአና ናይ ወለድና ሓደራ እውን ኢለ እየ ዝኣምን ኣነ እቲ ሃይማኖት ኦርቶዶክስ ኸ ንሱ እውን ቀዳሞት ሰብናዩ ፈጠርቱ መዕበይቱ ሓብሓብቱ መምህራኑ እሳቶም እዮም እዚ ሓቂ እዩ ትንኩሕቱ እውን ኣይኮነን እዚ ክብል ከለኹ ካልእ ኢትዮጵያዊ ይበፅሖና ኣልኮ ኣይኮንኩን ግን ንኩሉ ነገር መነሻ ኣለዎ እንዲሁ መነሻ ኣለዎ እዩ እቲ መነሻ እሱ እዩ ኩሉ ካብኡ ተዘርጊሑ እዚ ኩሉ ኣብ ምንታይ ባይታ እኒኦ እንተኢልና ትማሊ እንታይ ነርና ሕዚ ምንታይ በፅሕና እንተኢልና እዚ ኩሉ ፀጋታት ቸል ኢልና ኢና እንድሕር ክንዓቢ ኮይንና እንድሕር ክንከብር ኮይንና ምስ እግዚኣብሔር እውን ብትክክል እንድሕር ክንተዓረቕ ኮይንና ናብዚ ኣተሓሳስባ እዚ ክንመፅእ ኣለና ስለዚ ኣብዚ ሓድሽ ዓመት ኣብቲ ህዝብና ንእሽተይ ዘጋጥም ዘሎ ወረበጥበጥ ዝበለ ነገራት ብእውነት ህዝብና እናተሻቐለ ምዃኑ እናሰገእ እውን ምዃኑ ንርዳእ ንሕና እውን ከምኡ ኩላትና ኣብዚ ኮይንና ከምኡ ንሓስብ ከምኡ ንርዳእ እዚ ብመሰረቱ ብኣእምሮ ክቕረፍ ኣለዎ ኣእምሮ እዩ ዓብዪ ሓፍትና እዩ ሓይሊ ማለት ንኣይ ኣእምሮ እዩ ሓይሊ ማለት ንኣይ ትዕግስቲ እዩ ሓይሊ ማለት ንኣይ ሓድነት እዩ ንዓይ እናበልኩ እናፅበብኩ ይመስለኒ ቅርታ ንኩላትና ማለት እየ ሓይሊ ምድብዳብ ይኸውንን ምድብዳብ ኮ ተራ ሰማን ክወርዶ ስእልኮ እዩ ምድብዳብ ምፍልላይ ምፅላእኮ ማለት በቃ ምሁር እውን የድልዮም እዚ ናይ ምሁር ትርጉሙ እዞም ከምዚኦም መሰሎ ነገራት ዓሊኻ ናይ ኣእምሮ ስራሕ ሰሪሕኻ ተናእሰ ንግዚኡ እኳ ሓደ ነገራት ተፈጠሩ ግዜ ሂብካ ትዕግስቲ ማእኸል ጌርካ ፍቅሪ ማእኸል ጌርካ ሰብ በአእምሮ ምሽናፍ ኣሸኒፍካ ሓው ምግባር ሓደ ሓው ገይሩ ሓወይሉ ሓቢሩ ክወፅእ ምግባር እዩ እዚ ዓብዪ ሓይሊ ዓለም ክኸተሎ ዝግባእ መንፈሳዊ ሂወቱ ዘምህረና እዩ ተዓገስ ክብል ከለኮ ናይ ሃይማኖት ኣስተምህሮ ዓብዪ ሓይሊ ብትዕግስቲ ከም ዘሎ ስለዝፍልጥ እዩ ዓብዪ ሓይሊ ብትዕግስቲ እዩ ዘሎ ወይታ እንታይ ድልና ወበትዕግስትኩም ወታጠርዩ ዋላ ነፍስኩም ነፍስኩም ሲ ብትዕግስቲ ኢኹም ተድሕንዋ ኢልና ብትዕግስቲኩም ኢኹም ተድሕንዋ ብምፍልላይ ኣይኮነን ብምፅላእ ኣይኮነን ብምፅራፍ ኣይኮነን ብምበኣስ ኣይኮነን ብምንሻው ኣይኮነን እንታይ ዳ ብትዕግስትን ብፍቅርን ኢኹም ተድሕንዋ ነፍስኩም ኢልና እዩ
መቼም ካብና እግዚአብሔር ቃል ወፃኢ ምንም ተበልና ተመልስና ነባይና ካብ ካሊእ ዝመፀና መሰለና እምበር ኩሉ መሰረቱ መጽሓፍ ቅዱስ እዩ እና ህዝብና ኣብዙ መትከል እዚ መንነቱ ብዘምፅኦ ፀጋታት ናይ ሽምግልና ስርዓት ኣለዎ ናይ ዕርቂ ስርዓት ኣለዎ ፅቡቅ ዝኾነ ብዙሕ ነገራት ኣለዎና ንኡ እናተጠቐመ ክሕግዝ ናብ ልምዓት ክወፍር ሰላም ንኽረክብ ብዛዕባ ሰላም ድምፁ ዓው ወቢሉ ንዓለም ከስምዕ እቶም ተጀመሩ ናይ ሰላም ክድታት ከምታ ዝተጀመርዋ ንክፍፀሙ ሓደ ወገን ኮይኑ መራሕቲ እውን ሓደ ወገን ኮይኖም ህዝቡ ሰናይ ዘመን እዚ ብ2016 ዓመተ ምህረት ዝተጀማመሩ ነገራት ብ2017 ዓመተ ምህረት ሙሉእ ብሙሉእ ተፈፂሞም ሰላምና ተረጋጊፁ ህድእ ኢልና ኩላትና ተጋሩ ዓብኢና እቱ ገመድ በቲኽና ዘኒህና እቱ ገመድ ተጋሩ እቱ ሓድነት ተጋሩ እቱ ናይ ተጋሩ ፀጋታት ብሙሉእ ዝዳኸመና ዘሎ ነቲ ገመድ በየወገኑ ተበጢሱ ዝገመድ እዚ ከመይ ጌርና ኢና እንደገና ክንቅፅሎ ዝግበአና ቀፂልና ናፍታ ናይ ቀደም ካብኣ ንላዕሊ እውን ከምታ ናይ ቀደም ዕብየትና እርግፀኛ እየ ሓደ ኮይና ጠጠው እንተኢልና እንኳን ዘነኽአና ትንቕ ዝብለና እውን ኣይነብርን እየ ዝግምት ትንቕ ዝብለና እውን ኣይነብርን እዚኣ ንሙሉእ ህዝቢ ትግራይ ታዘላትኒ ንእሽተይ ዓቕመይ ክሕብር ይደሊ ስለዚ መሰረት ሃገር ኢና እምበሪ ናይ ሃገር ፀገም ንኾኑ ሰባት ኣይኮናን እዘን ኣካይዳታት እዚኣተን ግን ህዝብና ክርድአን ክፈልጠን ንሓድነቱ ክፅዕር ንታሪኹ ንባህሉ ክፅዕር ንዕቕበት ሃይማኖቱ ክፅዕር ኣክሱም ተበልና ደብረ ዳሞ እንተበልና ኣብርሃ ፅዋ ተበልና ደብረ ኣባይ ዋልድባ እንተበልና ካልኦታት እውን ኣባ ሰለማ እውን ተበልና እዞም ኩሎም ሃይማኖት ሒዝናዮም ተኸቢርና እዮም ከብልዑና ዝኽእሉ ሃይማኖት እንተኸቢርና እንተሒዝናዮ እዩ ትኩስ ዳቦ ኮይኑ ክብላዕ ዝኽእል ስለዚ ብመንፈሳዊ ይኹን ብስጋዊ ዝበርታዕና ሰባት ንክንከውን ኣብ ዘተሓሳስባት እዚ ዳሕና ጌርና ክንከይድ ኣለና ኢለ ይግምት መናእሰይ ደቅና እውን ኣብዚ ብደንቢ ገይሮም ክሓስቡ ኣለዎም ክርድኡ ኣለዎም እቲ ኩነታት እውን ብደንቢ ገይሮም ክፈልጥዎ ይግባእ ምሁራት ወለድና ብክልቲኡ መዳይ ዘለው ብቲ መንፈሳውን ብቲ ስጋውን ዘለው ኣብዚ ብደንቢ ገይሮም ክሰርሑ ይግባእ ክፅሕፉ ይግባእ ከብራህርሁ ይግባእ ክመርሑ እውን ይግባእ ክመኽሩ እውን ይግባእ ፖለቲከኛታት እውን ብተመሳሳሊ ናይ ፅንዓት ሰባት እውን ብተመሳሳሊ ናይ ሃይማኖት መራሕቲ እውን ብተመሳሳሊ ናይ ፖለቲካ መራሕቲ እውን እንተኾነ ያው ናይ ህዝቢ እዮም ደቂ ህዝቢ እዮም ብከምኡ ገይሮም እቲ ህዝቢ ናብ ሰላም ናብ ራህዋ ናብ ፍቕሪ ናብ ስምምዕነት ስግኣት ዘይብላ ከባቢ ኮይና ክትቅፅል ጠንኪርና ንሰርሐሉ ዓመት ክኸውን ይግባእ ዝብል መልእኽቲ እዩ ብሓፂሩ ዝነብረኒ እዚ ዝመፅእ ዘሎ ሓድሽ ዓመት ናይ ሰላም ናይ ልምዓት ናይ ዲሞክራሲ ናይ ፍትሒ ናይ ማዕርነት ዓመት ንክኾነልና ሰናይ ትምኒተ ይገልፅ ካብዚ ብተወሳኺ ሎም ዘበን ኣብ ትግራይ ፅቡቕ ዝኾነ ኣዝመራ ከም ዘሎ ንሰምዕ እንርእና ኣለና እዚ ኣዝመራ እዚ ድማ ፍረ ኣፍርዩ ህዝብና ዝዕንገለሉን ዝሕጎሰሉን ንክኸውን ኩሉ በብእምነቱ ኣድላይ ዘበለ ሓገዝ ብፀሎት ይኹን ብዱዓ ኣድላይ ዘበለ ነገር ኩሉ ንክገብር ድማ እግረ መንገደይ ፃውዒተ የቕርብ ካብዚ ብተወሳኺ ኣብዚ ሕዚ እዋን ዓድና ትግራይ ዝተፈላለየ ፖለቲካዊ ቅልውላው ትርከበሉ እንተኾነ እኳ እዚ ጉዳይ እዚ ግን ብሰላማዊ መንገድን ብፍዘተን ክፍታሕን ትግራይ ድማ ገፃ ናብ ልምዓት ናብ ሰላም ናብ ምዕባለ ንኽትሰጋገር ዝገብር ዓመት ንክኾነና ደጊመ ትምኒተ ይገልፅ ዝተፈላለዩ ሕብረተሰብ ክፋል ህዝቢ ትግራይ ምሁር ተምሃራይ ሰራሕተኛ መንግስቲ ፖለቲከኛታት መራሕቲ ሃይማኖት እዚኦም ኩሎም ኣብ ሰላም ትግራይ
إجامة من خوف يدما يلابو لومي مسرت بروح صباحنا بزبل تيما زي تمسرتن لومي ميديا حزب دمص خوينو أبقى تعلم السرح مسرحة دما كل شاب لوم السرح صباح تحوست نخونلو تربحت نخونلو أنفتات عميتو زنقص أصلو بحتاوي ميديا ايو زي ميديا زي كم تزبلكو بحفشة بوليتيكاوي محبراوي قطباون قدايات هاجرنا زي هسسن هاجرنا نبزل على درجة نغط السقاقر أرلا يزبله كله نخجبر نا حزب دقفير لإيمو حزب دمس نخون حزباو دقف دمير لإيمو أبقوني لومي ميديا نعسل قبل يفوتو